ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዓመተ ካምባክ። ግጥማት ፍርቂ ፍጻሜ ሻምፒዮንስ ሊግ ኤውሮጳ ከምቲ ኩልና ዝተዓዘብናዮ ክለባት ፕሪምየር ሊግ እንግሊዝ ዝኾና ሊቨርፑልን ቶተንሃምን ኣብ ልዕሊ ባርሳን ኣያክስ ኣምስተርዳምን ንክትኣምኖ ኣጸጋሚ ብዝኾነ ውጽኢት ኣብ ቀዳማይ ብዝወረደን ስዕረት የሕውየን ንደገፍተን ብምስርሳር ናብቲ ኣብ ስታድዮም ኣትሌቲኮ ማድሪድ ዋንዳ ሜትሮፖሊታኖ ኣብ ዝካየድ ግጥም ፍጻሜ ሻምፒዮንስ ሊግ ኤውሮጳ ዘጻወተን ትኬት ኣቑሪጸን ኣለዋ። እዘን ክልተ ክለባት ዝሓለፈኦ መንገዲ ቀሊል ከም ዘይነበረ ኩልና ዝተዓዘብናዮ እዩ። ሊቨርፑል ኣብ ስታድዮም ኖ ካምፕ ከይዳ ኣብ ዘካየደቶ ቀዳማይ እግሪ ግጥም ብባርሳ 3-0 ተገሪፋያ ንኣንፊልድ ተመሊሳ። ሙሉእ ጋዜጣታት ኤውሮጳ ድማ ንባርሳን ሜስን ክውድሳየን ቀንየን። ተጻወትቲ ሊቨርፑል ሆላንዳዊ ቪርጊል ቫን ዳይክ፣ ሴኔጋላዊ ሳዲዮ ማነን ኣብ ገጻት ማሕበራዊ መራኸቢታት ነቶም ኣብ ሆይሆይታን ዳንኬራን ዝነበሩ ደገፍቲ ባርሴሎና ሓንሳብ 90 ደቂቕ ተሪፉሎ ሓጎስኩም ኣይትጸንብሉ ዘስምዕ ጽሑፋት ክዝርግሑ እንከሎ፣ ውልዶ ብሉጽ ናይ የማን ተኸላኸላይ እታ ክለብን ኣብ ቀዳማይ እግሪ ብክሎፕ ኣብ መንበር ተቐየርቲ ኮፍ ኢሉ ዝነበረ መንእሰይ ተጻዋታይ ትሬንት ኣሌክሳንደር ኣርኖልድ ድማ ቅድሚ ጸወታ ኣብ ዝነበረ መዓልታት እመኑኒ ንእዝኒ ዝኹርኩሕ ንዓይኒ ድማ ዘይእመን ታሪኽ ክንስንድ ኢና። ኣብ ኣንፊልድ ዘይከኣል ነገር የለን፣ እዚ ኣንፊልድ እኮ እዩ ክብል ተዛሪቡ። ብመንጽሩ ሓለቓ ባርሳ ሊዮኔል ሜሲ ድሕሪ ቀዳማይ እግሪ ጸወታ ጽቡቕ ውጽኢት እዩ፣ ግን ዝሓለፈ ዓመት ኣብ ከምዚ ውጽኢት ሒዝና ኢና ካብ ውድድር ብሮማ ተኣሊና ክብል እዩ ተሰሚዑ። ኣብዛ ጸወታ ኣሰልጣኒ ሊቨርፑል ጆርጎን ክሎፕ ታክቲኩን ምንቕቓሑን ንሊቨርፑል ብግቡእ ብምስራሕ መንገዲ ዓወት ክትሕዛ እንከሎ፣ መዘንኡ ቫልቬርደ ግና ኣብ ኣንፊልድ ተራ ተዓዛባይ ኮይኑ እዩ ድራማ ክዕዘብ ኣምስዩ እንተበልና ዝጋነን ኣይመስለንን። ክልቲኦም ኣሰልጠንቲ ብቕዲ 4-3-3 ኣብ ሜዳ ክወርዱ እዮም ተራእዮም። ክሎፕ ንቀወምቲ ተጻወትቲ ክለቡን ብሉጻት ተጻወትቱ ሞ ሳላሕን ፈርሚኖን ብማህረምቲ ክስእኖም እንከሎ፣ ኣብዚ ናይ ኣንፊልድ ጸወታ ድማ ንኦሪጊን ሻኪሪን ካብ መጀመርታ ክስለፉ እዩ ዕድል ከፊቱሎም። በዛ ቅዲ ኣጸዋውታ ድማ ነቶም ኣብ መስመር ምክልኻልን ምክፋልን ብሉጽ ብቕዓት ዘንጸባርቑ ናይ ክንፊ ተጻወትቱ ኣንድሪው ሮበርትሰንን ኣሌክሳንደር ኣርኖልድን ኦቨርላፕ ክጻወቱ እንከለዉ፣ እቲ ኣብ ማእከል ምክልኻል ምክፍፋል ተሰሊፉ ዝነበረ ፋቢኖ ድማ ንሶም ኣብ ዝወጽሉ እዋን ብመልሰ መጥቃዕቲ ዝኽፈት ንዝኽእል ቦታ ኣብ ምዕባስ ሓላፍነት ዝህብን ክፉት ጸቓጥን ስልቲ እዩ ክጥቀም ተራእዩ። መዘኑ ኤርኔስቶ ቫልቨርዴ ብወገኑ ንተጻወትቲ ክለቡ ኣብ ትሕዘሉ እዋን ብልሙድ ቅዲ 4-3-3 ክጻወቱ እንከለዉ፣ በንጻሩ ኩዕሶ ኣብ ትምንጠለሉ እዋን ሜስን ስዋረዝን ኣብ ድሕሪት ተሪፎም፣ ኮቲኒዮ ድማ ንድሕሪት ተመሊሱ ንመስመር ምክልኻል ዝያዳ ብልጫ ክህብ ንድሕሪት ክምለስ ዘፍቅድ ቅዲ 4-4-2 እዩ ክጥቀም ወሲኑ። መዝሙሮም ብምዝማር ድማ ንክለቦም ጸወታ ከጀምሩዋ እንከለዉ፣ ሊቨርፑል መሪሕነት ናይቲ ጸወታ ክትሕዝ 7 ደቓይቕ ጥራይ እዩ ወሲድላ። ተኸላኻላያ ጆኤል ማቲፕ ንሳዲዮ ማኔ ብነዊሕ ዝሰደደሉ ኩዕሶ ጆርዲ ኣልባ ንወዲ ጋንቱ ከቐብል ክብል ንሳዲዮ ማኔ ነታ ኩዕሶ ተጠቂሙ ንሄንደርሰን ዘቐበሎ። ሄንደርሰን ድማ ንልዳት ዝለኣኻ ተርሽታይገን ክዓግታ እንከሎ፣ በይኑ ዝጸንሐ ኦሪጊ ነታ ተረፍ ምላስ ካብ ተርሽታይገን ናብ ሰኪዐት ከዕልባ እዩ ተራእዩ። እታ ንጸወታ ተቖጻጺራ ዝነበረት ሊቨርፑል ድማ 1-0 ክትመርሕ እያ ተራእያ። ጸወታ ብዘለዎ ክቕጽልን ባርሳ ምስ ሜሲ ዝፈተነታ ሓደገኛ ፈተነ ብሓላው ልዳት ብራዚላዊ ኣሊሰን ክትመክን እንከላ፣ ተጻወትቲ ሊቨርፑል እውን ወሰንቲ ዕድላት ክስሕቱ እዮም ተራእዮም። ጸወታ ድማ ንዕረፍቲ 1-0 ኣምርሐ። ድሕሪ ዕረፍቲ ሊቨርፑል ተሃሪሙ ዝነበረ ተኸላኻላይ ኣንድሪው ሮበርትሰን ብጆርጂኖ ዋይናልደም ብምትካእ ጸወታ ዝጀመረት ሊቨርፑል ኣብ መበል 55 ደቂቕ ካብ ኣርኖልድ ዝመጸቶ ኩዕሶ ናብ ሸቶ ብምልዋጥ ንክለቡ 2-0 ክትመርሕ፣ ሰማያት ኣንፊልድ ድማ ካምባክ ካምባክ ክሽትትን እዩ ኣኽኢልዎ። ከይጸንሐ ድማ ድሕሪ 2 ደቂቕ ኣብ መበል 57 ደቂቕ ካብ ሻኪር ዝመጸቶ ኩዕሶ ብርእሱ ብምምዝጋብ ንጸወታ ማዕረ 3 ብ3 ክኸውን ኣኽኣሎም። ጸወታ ኣብ ኢዱ ክሞቶ ዝተዓዘበ ኤርኔስቶ ቫልቨርደ ንኣርቱሮ ቪዳል ቀይሩ ብምእታው ንጸወታ ክቆጻጸሮ ሃቂኑ እኳ እንተነበረ፣ ኪንዮ ሓጸርቲ ቅብብላት ዝተራእየ ለውጢ ኣይነበረን። ኣብ መበል 79 ደቂቕ ሊቨርፑል ንዝረኸበታ ኩርናዕ ኣርኖልድ ተኺሉ ንሻኪሪ ዝገደፋ መሲሉ፣ ንተጻወቲ ባርሳ ኣታሊሉ ንኦሪጊ ከቐብሎ እንከሎ፣ ወዮ ተዛንዮም ዝጸንሑ ተጻወቲ ባርሳ መሬት ደሓን ደሎ መሲልዎም ክነሱ፣ ሸቶ ተመዝጊባ ብምርኣዮምን ጸወታ ድማ 4 ብ0 ብምዃኑን፣ ጸወታ ድማ ብዓወት ሊቨርፑላውያን 4 ብ0 ተዛዚሙ። ክለብ ሊቨርፑል ድማ ንዓለም ብዘገረመ ተኣምር ንግጥም ፍጻሜ ሓሊፋ። ክገብር እንተልካ ኣብ ኩዕሶ ዘይከኣል ከም ዘየለ ዝመሃረ ውጽኢት እዩ። ንኺድ በሉ ናብ ዮሃን ክሩፍ ኣሬና ኣምስተርዳም። ሆላንዳዊት ክለብ ኣያክስ ኣምስተርዳም ዝሓለፈ ሰሙን ኣብ ሓድሽ ዘመናዊ ስታድዮም ቶተንሃም ሆትስፐርስ ከይዳ ናይ 1-0 ዓወት ሒዛ ንቶተንሃም ኣብ ስታድዮም ዮሃን ክሩፍ ኣሬና ዓዲማ ናይ መልሲ ግጥማያ ዘካየደት። ዓላሚያ ወዲ 49 ዓመት ሆላንዳዊ ኤሪክ ቴን ሃግ ነቲ ወትሩ ዝጥቀመሉ ስልቲ ቅዲ 4-3-3 ብምስላፍ ካብ ናይ ዝሓለፈ ጸወታ ክልተ ቅያር እዩ ገይሩ ወሪዱ። ንመንእሰይ ብራዚላዊ ወሳኒ ተጻዋታዩ ዴቪድ ነርስ ብሰንኪ ዝሓለፈ ሰንበት ኣብ ናይ ሊግ ጸወታ ዝወረዶ ማህረምቲ ዘይስለፍ ብምዃኑ ንካስፐር ዶልበርግ ኣብ ቦታ 9 ብምስላፍ ንሰርቢያዊ ዱሳን ታዲች ኣብ ክንፊ ከሰልፎ እንከሎ፣ ብዘይካዚ ነቲ ዝሓለፈ ናይ ሊግ ጸወታ ፎኪስ ማህረምቲ ዝገጠሞም ጆኤል ቨልትማን ድማ ብናስር ማዝራዊ ቀይሩ እዩ ክወርድ ተራእዩ። መዘንኡ ናይ ቶተንሃም ማውሪሽዮ ፖቼቲኖ ብወገኑ ብቅዲ 4-3-1-2 ብምስላፍ ነቲ ዝሓለፈ ጸወታ ብሰንኪ መቕጻዕቲ ዝኸሰሮ ብሉጽ ኮርያዊ ኣጥቃዓይ ሶን ሂንሚን ኣብ ክንዲ ስጳኛዊ ፌርናንዶ ሎሬንተ ከሰልፎ እንከሎ፣ ንሲሶኮ ድማ ካብ መጀመርያ ብምስላፍ እዩ ንኣያክስ ንምምርካኽ ተበጊሱ። ኣብ ሜዳኣን ቅድሚ ደገፍታን ትጻወት ዝነበረት ኣያክስ ሸቶ ክተመዝግብ 5 ደቓይቕ ጥራይ ወሲዱላ። ኣብ ታሪኽ ሻምፒዮንስ ሊግ ዝነኣሰ ሓለቓ ጋንታ ዝብል ክብሪ ዘጽሓፈ ወዲ 19 ዓመት ማስያስ ደሊኽት ብመኣዝን ዝመጸቶ ኩዕሶ ናብ ሰኪዐት ብምጽንባር ንክለቡ መሪሕነት ክትሕዝ እዩ ተራእዩ። ጸወታ ድማ ብዓብላልነት ኣያክስ ክቕጽል እንከሎ፣ ኣብ መበል 35 ደቂቕ እውን ሞሮካዊ ብሉጽ ናይ ክንፊ ኣጥቃዓይ ሓኪም ዝያሽ ንክለቡ ካልኣይቲ ሸቶ ብምምዝጋብ ንጸወታ ናብ 2-0 ብምዕራግ ንክለብ ቶተንሃም ዝተፋነወት ዘምስላ ናይ 3-0 ድምር ውጽኢት ዘትሓዘ ሸቶ እውን እያ። ጸወታ ድማ 2-0 ንዕረፍቲ ኣምሪሑ። ድሕሪ ዕረፍቲ ንተጻወቱ ኣነቓቒሑ ዝኣተወ ማውሪሲዮ ፖቼቲኖ ንተስፋ ዝህብ ሃሳስ መብራህቲ ዝሃበት ሸቶ ክረክብ 10 ደቂቕ ጥራይ ወሲድሉ። ብራዚላዊ ሉካስ ሞራ ዴላ ዓሊ ነቶም ካብ ቦትኦም ዘይነበሩ ተኸላኸልቲ ኣያክስ ብመልሲ መጥቃዕቲ ኣብ ዘጥቅዓሉ፣ ሉካስ ሞራ ብልጽቲ ሸቶ ብምምዝጋብ ንተጻወትቲ ኣያክስ ኣብ ወጥሪ ከእትዎም ከሎ፣ 4 ደቂቕ ጸኒሑ እውን ኬርያን ትሪፐር ዝቖረጻ ኩዕሶ ብፌርናንዶ ሎሬንቶ ተሃሪማ ክነሳ ሓላው ልዳት ኣያክስ ካሜሩናዊ ተዓጊታ ኦናና ክሕዛ ኣብ ዝፈተነሉ ወይ ጋንትኡ ሾን ከውጽኣ ስለ ዝፈተነ፣ እታ ኩዕሶ ካብ ቁጽጽር ተኸላኸልቲ ኣያክስ ወጺኣ ኣብ እግሪ ሉካስ ሞራ እያ ወዲቓ። ሞራ ድማ ከመዝግባ ኣይተጸገመን። ጸወታ ድማ ማዕረ 2-2 ኮነ። ቶተንሃም ናብ ጸወታ ተመሊሶም ክዕብልዎ ግዜ ዘይወሰደሎም ብተደጋጋሚ ንልዳት ኣያክስ ክኹሕኩሕዎ እዮም ኣምስዮም። ንኦናና ሓሊፋ ሸቶ ዝተመዝገበት ኩዕሶ ግን ከቐምጡ ኣይከኣሉን። ጸወታ ኣብ ኢዶም ክትሓውዮምን ኣሰር እተን ዝገለፍወን ክለባት ጁቬንቱስን ማድሪድን ከይስዕቡ ዝፈርሑ ተጻወትቲ ኣያክስ ድማ ንልዳት ቶተንሃም እኳ ተኳሕኲሑ፣ ኪንዮ ዚች ዓንዲ ልዳት ዘህረማ ፈተና ካብ ሓላው ልዳት ሂጎ ሎሪስ ክሓልፉ ኣይከኣሉን። ተጻወትቲ ቶተንሃም ብወገኖም ብመንገዲ እቲ ኣብ ቀዳማይ እግሪ ናይ ርእሲ ማህረምቲ ዝገጠመሞም ኣብዛ ጸወታ ናይ ገጽ ማስኬራ ገይሩ ዝጻወት ዝነበረ ጃን ቬርቶንገን ዓንዲ ልዳት ዝህርምዋ ዕድል ነዛ ክለብ ርሒብ ዕድል ዝፈጠረት እያ ነይራ። ምዱብ ግዜ ተዛዚሙ ራብዓይ ዳኛ ናይቲ ግጥም 6 ዝጠፍኣ ደቓይቕ ከም ዝተወሰኸ ክሕብር እንከሎ፣ ኣብ ውዱእ ግዜ ኣብታ ምሸት ደሚቑ ዘምሰየ ሉካስ ሞራ ካብ ክሊ ሳንዱቕ ፍጹም ቅላዕ ወጻኢ ዘመዝገባ ሸቶ ንዕኡን ንክለቡን ሳልሰይቲ ምንባራ ናብ ዋንዳ ሜትሮፖሊታኖ ከተሕልፎምን እኽልቲ ምንባራ ተጻወትቲ ቶተንሃም ኣብ ፈንጠዝያ ክሽመሙ ከለዉ፣ ብመንጽሩ ልቦም ዝተሰብረ መንእሰያት ተጻወትቲ ኣያክስ ኣምስተርዳም ድማ ኣብ ሜዳ ብንብዓት ክሕጸቡ እዮም ተራእዮም። ኣሰልጣኒ ክለብ ቶተንሃም ማውሪሲዮ ፖቼቲኖ ብንብዓት ኣብ ሜዳ ጀረብረብ ክብል እዩ ኣምስዩ። ቶተንሃም ድማ ብተኣምራታዊ መንገዲ ናብ ግጥም ፍጻሜ ክትሓልፍ ክኢላ። ኣሰልጣኒ ቶተንሃም ማውሪሲዮ ፖቼቲኖ ድማ ብትሑት ወጻኢታት ንከም በዓል ማን ሲቲ፣ ፓሪስ ሴን ጀርማንን ባየር ሙኒኽን ጁቬንቱስን ባርሴሎናን ካልኦትን ዘይበጽሖ ፍጻሜ ክበጽሕ ክኢሉ ኣሎ። እንግሊዛውያን ክለባት ሊቨርፑልን ቶተንሃምን 2008 ዓመተ ምህረት ኣብ መንጎ ቸልሲን ማንቸስተር ዩናይትድን ዝተኻየደ ግጥም ሻምፒዮንስ ሊግ ድሕሪ 11 ዓመት ተመሳሳሊ ኣጋጣሚ ክድገም ኣኽኢለን ይርከባ። ብዘይካዚ ኣብዚ 10 ዓመት እውን ንራብዓይ ግዜ ናይ ሓንቲ ሃገራት ክለባት ኣብ ግጥም ፍጻሜ ዝበጽሓሉ ራብዓይ ኣጋጣሚ እዩ። ኣብ 2013 ጀርመናውያን ክለባት ባየር ሙኒኽን ዶርትሙንድን ኣብ ግጥም ፍጻሜ ክረኣያ እንከለዋ፣ ኣብ 2014 ድማ 2016 እስጳኛውያን ክለባት ሪያል ማድሪድን ኣትሌቲኮ ማድሪድን ኣብ ተመሳሳሊ ኣጋጣሚ ምርኻበን ይዝከር። ክልቲኤን ክለባት ነቲ ኣብ ቅድሚኤን ተኾሚሩ ዝነበረ ዘይከኣል ዝመስል ከቢድ ናይ ቀዳማይ እግሪ ስዕረት በቲ ኣብ ታሪኽ ሳሕቲ ዘጋጥም ምልሶት ማለት ካምባክ ንመጋጥምተን የዐንዚዘን ንግጥም ፍጻሜ ሓሊፈን ይርከባ። ቅድሚ ሕጂ ካብ ዝተረኣዩ ዓበይቲ ናይ ምልሶት ኣጋጣሚታት ምስ ንድህስስ ድማ ታሪኽ እንታይ ይብለና? እስከ ንድሕሪት ምልስ ንበል። ናይ ኣርባዕተ ጎል ምልሶት ኣብ መንጎ ባርሴሎናን ፓሪስ ሴን ጀርማንን ቀዳማይ እግሪ PSG 4-0 ባርሴሎና፣ ካልኣይ እግሪ ድማ ባርሳ 6-1 ኣብ ፓሪስ። ኣብ ቀዳማይ እግሪ እታ ብስጳኛዊ ኣሰልጣኒ ኡናይ ኤምረ እትእለ ፓሪስ ንባርሴሎና ኣብ ስታድዮም ፓርክ ደ ፕሪንሰስ ብፍጹም ብምዕናው 4-0 የዕንያታ። ኣብ ካልኣይ እግሪ ጸወታ ባርሳ ክትንስእ ዝተጸበዮ ሰብ ተነይሩ በጻብዕቲ ዝቑጸር እዩ ነይሩ። ተጻወቲ ባርሳ ኣብ ሜዳ ካምፕ ኖ ንዝተጀመረ ጸወታ 2 ደቂቕ ከይተላዕሎ ብመንገዲ ሱዋረዝ ንዝረኸብዋ ሸቶ ንጸወታ ብጽቡቕ መንፈስ ክጅምርዎ እንከለዉ፣ ጸወታ ክውዳእ ውሒዳት ካልኢታት ኣብ ዝተረፈሉ ዝተመዝገበት ሸቶ ሰርጆ ሮቤርቶ ድማ ንውጽኢት ጸወታ ናብ 6-1 ብምድያብ ብድምር ውጽኢት ድማ 6-5 ብምግባር ንባርሳ ናብ ዝቕጽል ውድድር ዘሕለፈት እያ ነይራ። ናይ ሰለስተ ጎል ምልሶት። ባርሳ 3 ሊቨርፑል 0። ሊቨርፑል 4 ባርሳ 0። ኣብ ስታድዮም ኖ ካምፕ ናይ 3-0 ስዕረት ዝቐመሰት ሊቨርፑል ኣብ ኣንፊልድ ኣብ ዝኻየደ ናይ መልሲ ግጥም ንባርሳ ኣርባዕተ ሸቶታት ብምምዝጋብ ካብዚ ውድድራት ብተዘካሪ ዝኾነ ከተፋንዋ እተን ካብ ኦሪግን ዋይናልደምን ዝረኸበተን ኣርባዕተ ሸቶታት እኹላት እየን ነይረን። ባርሳ 4 ሮማ 1፣ ሮማ 3 ባርሳ 0። ኣብ ሜዳ ኖ ካምፕ ኣብ ዝተኻየደ ቀዳማይ እግሪ ጸወታ ባርሳ ብሮማ ኣርባዕተ ሸቶታት ብምምዝጋብ ከተጥሕላ እንከላ፣ ሮማ መምለሲ ገዛ ትኾና ወርቃዊት ሸቶ ብመንገዲ ኤዲን ዤኮ ብምምዝጋብ ናብ ስታድዮም ኦሎምፒኮ ዓዲማ ንባርሳ ንሰለስተ ምቁራት ሸቶታት ብምምዝጋብ ናይ ማዕረ ውጽኢት ጎል ብምምዝጋብ ካብ ሜዳኻ ወጻኢ ንዝተመዝገበካ ሸቶ ብልጫ ሒዛ ንባርሳ ንዓዳ ከተፋንዋ ተራእያ። ግጥም ፍጻሜ 2005። ቅድሚ ዕረፍቲ ኤሲ ሚላን 3 ሊቨርፑል 0። ድሕሪ ዕረፍቲ ኤሲ ሚላን 3 ሊቨርፑል 3 ማዕረ። ሓደ ካብቶም ተዘከርቲ ዝኾኑ ምልሶት እዩ። ኣብ ኢስታንቡል ዝተኻየደ ግጥም ፍጻሜ ጸወታ ኤሲ ሚላን ቅድሚ ዕረፍቲ ብዝረኸበተን ሰለስተ ሸቶታት ተሓጊዛ ንጸወታ 3-0 መሪሓ ንዕረፍቲ ክትወጽእ እንከላ፣ ድሕሪ ዕረፍቲ ሊበራውያን በቶም ዝሕለሉ ደገፍታ ተሰንያ ንጸወታ ብተኣምራታዊ መንገዲ ማዕረ ክትገብሮ እንከላ 5 ደቓይቕ ጥራይ ወሲድላ። ጸወታ ድማ 3-3 ክውዳእን ሊቨርፑል ብፍጹም ቅላዕ ንሚላን ረቲዓ ነታ ጽዋእ ከተልዕላ እያ ተራእያ። ኤሲ ሚላን 4 ዲፖርቲቮ ላ ኮሮኛ 0። ዲፖርቲቮ ላ ኮሮኛ 4 ኤሲ ሚላን 0። ኣብ ዓመተ 2003 2004 ኣብ ዝተኻየደ ውድድር ሻምፒዮንስ ሊግ ኤውሮጳ ካብ ተዘከርቲ ውድድራት እዩ። ኢጣልያዊት ኣንተር ክለባት ኤሲ ሚላን ንጸወታ ቀዳማይ እግሪ 4-1 ብምዕዋት ናብ ካልኣይ እግሪ ዝዘለት እንኮ ተመሰለት፣ ናብ ካልኣይ እግሪ ግን ዘይሓሰበቶ እዩ ጎኒፍዋ። ብዲፖርቲቮ ላ ኮሮኛ 4-0 ተጸፊዓ ንዓዳ ተመሊሳ። ኣያክስ 1 ሪያል ማድሪድ 2፣ ማድሪድ 1 ኣያክስ 4። ሓደ ካብ ዕቡድ ምሸት ናይ ሎሚ ዓመት ሻምፒዮንስ ሊግ እዮም። ዝሓለፈ 3 ዓመታት ንውድድር ሻምፒዮንስ ሊግ ብሒታቶ ዝነበረት ሪያል ማድሪድ ኣብ ሜዳ ኣያክስ ዮሃን ክሩፍ ኣሬና ከይዳ ናይ 2-1 ዓወት ኣመዝጊባ ብምምጻእ ኣብ ሜዳኣ ግን ዘይሓሰበቶ ናይ 4-1 ስዕረት ዳር ትርኢታ እያ ሪኣ። ማን ዩናይትድ 0 PSG 2፣ PSG 1፣ ማን ዩናይትድ 3። ብግዝያዊ ዓላሚ ኦሊ ጉናር ሶልሻየር ትዕለም ዘላ ማን ዩናይትድ ኣብ ሜድኣ ዝወረዳ ናይ 2-0 ዓወት የሕውያ ብናይ 3-1 ዓወት ኣብ ፈረንሳ ርእሳ ዓቕኒኣ ክትወፅእ ተራእያ። ኣትሌቲኮ ማድሪድ 2፣ ጁቬንቱስ 0፣ ጁቬንቱስ 3፣ ኣትሌቲኮ 0። ናብ ስጳኛ ጌሻ ናይ 2-0 ስዕረት ዘመዝገበት ጁቬንቱስ ኣብ ሜድኣ ግን ብመንገዲ ብሉጽ ተጻዋታይ ክሪስቲያኖ ሮናልዶ ዝረኸበተን ሰለስተ ሽቶታት ንኣትሌቲኮ ማድሪድ ጸፊዓ ኣብ ዝቕጽል መድረኽ ክትሰግር እያ ተራእያ። እዞም ዝስዕቡ ገለ ካብቶም ኣብ ታሪኽ ተመዝጊቦም ዘለዉ ዝዓበዩ ምልሶት ማለት ካምባክ ዳህሲስና ኣለና። ንዓኹም ዝሰሓበኩም ኣየኖት ይኾኑ? መልሲ ኣብ ኮመንት ከተስፍሩ ንጽበ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።